ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ተኸታተልቲ ሲነማ ሰመረ፣ ራብዓይ መድረኽ ዙር ዞባ ማእከል ሒዘልኩም ቀሪበ ኣለኹ። ሰናይ ምክትታል። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ብፈደረሽን ብሽክለታ ዞባ ማእከል ተወዲቡ ዝካየድ ዘሎ ራብዓይ መድረኽ ዙር ዞባ ማእከል ረቡዕ 23 ጥቅምቲ ኣብ መስመር ኣስመራ ማይ ደምነት በለዛ ማይ ደምነት ኣስመራ ደቀምሓረ ሕምብርቲ ኣስመራ ብናይ 149.6 ኪሎ ሜተር ቀጺሉ ውዒሉ። ኣንጊሆም ካብ ሜዳ ባሕቲ መስከረም ምስ ተበገሱ ተቐዳደምቲ ሮቤል መሓሪ ካብ ሰምበል፣ ናይ ውልቂ ተቐዳደምቲ ሳይሞን ሚካኤልን ከምኡውን ናትናኤል ሚካኤል ድማ ኣብ ማይ ደምነት መሊቖም በለዛ ብናይ 1 ደቂቕን 16 ካልኢትን ፍልልይ ተጠውዮም። ኣብ ምምላስ ኩባንያ ህንጻ ሰገን ከኣ ናይ ነጥቢ ተዳልያ ዝነበረት ናይ ኢንተርሚዲየት ቅጽበታዊ ውድድር ተዓወቱላ። ንቁልቁል ላጌቶ ክለብ ብናህሪ ድሕሪ ምውራድ ድማ ብመንገዲ መናሃርያ ኣቢሎም ብሎኮ ደቀምሓረ ኣምርሑ። ሰለስቲኦም ብምብርራይ ብዙሕ ጻዕሪ እኳ እንተካየዱ፣ ኣብ ከባቢ ዝግብ ግና ዓባይ ጉጅለ ወሓጠቶም። ብዙሕ ከይከዱ ድማ ናይ ውልቂ ተቐዳደምቲ ፊሊሞን መብራህቱ፣ ዳዊት ሳሙኤል፣ ዳንኤል የሕደጎ እንደገና ኣብ ከባቢ ወቐርቲ ካብ ዓባይ ጉጅለ ኣምሊጦም ብነዊሕ ብምውጻእ ኣብ ከተማ ደቀምሓረ ብልዕሊ 2 ደቂቕ ፍልልይ ተጠውዮም ኣንፈቶም ናብ ኣስመራ ኣቕንዑ። ፍልልዮም ካብ ግዜ ናብ ግዜ ኣግፍሕዎ። ኣብ ከተማ ደቀምሓረ ከኣ ካልኢት ናይ ነጥቢ ኢንተርሚዲየት ኣካየዱ። ዳንኤል ሕደጎ ቀዲሙ ክዕወት ከሎ፣ ሳሙኤል ዳዊትን ፊሊሞን ፍስሃን ድማ ሰዓብዎ። 3፣ 2፣ 1 ነጥቢ ድማ ከሰቡ። ዓባይ ጉጅለ ድማ ስለ ዘቕሰንዋ ኣብ ጽቡቕ ብቕዓትን ኣቃውማን ዝርከቡ ጋንታ ኣስፔኮ ምኩር ተቐዳማይ ሜሮን ተሸመን ብሓያል ናህሪ ኣብ ኩርባን ቤቶ ንቕድሚት ኣብ ዝወጹሉ ዓባይ ጉጅለ ኣብ ኣርባዕተ ጉጅለ ተመቓቐለት። ኣብ ብሎኮ ጎዳይፍ ምስ በጽሑ ድማ ኣንፈቶም ናብ መስመር ኣስመራ ሕምብርቲ ኣቕንዑ። ኣርባዕተ ተቐዳደምቲ ኣስፔኮ ሚልክያስ ማእከለ፣ ናታን መድሃኔ፣ ኑር ኣሕመድ ዓብደልወሃብ፣ ዓወት ክብሮምን ከምኡውን ሜሮን ተሸመን ንመራሒት ጉጅለ ኣብ ከባቢ ዓዲ ጓዕዳድ ኣርከብዋ። ፊሊሞን መብራህቱ ድማ ካብ ቀዳመይቲ ጉጅለ ተረፈ። ቁጽራ ድማ ናብ ሸውዓተ ወረደ። ኣይጸንሐን፣ ሚልክያስ ማእከለ ካብ ኣስፔኮ እውን ቀጠልያ ማልያ ለቢሱ ኣብ ቅድሚት ዓቢ ኣበርክቶ እንዳገበረ እንከሎ፣ ኣብ ከባቢ ክትመውሊዕ ጎማ ብሽክለታ ብምንፋስ ተረፈ። ኣብ ቤት ትምህርቲ ኮሌጅ ማይ ነፍሒ ተዳልያ ዝነበረት ካልኣይቲ ናይ ነጥቢ ቅጽበታዊ ውድድር ድማ ኣካየዱ። ቀዳመይቲ ጉጅለ ከኣ ንበይና ኣብ ከባቢ ሕምብርቲ ተጠውያ ናብ ብሎኮ ጉዳይፍ ብዘይተቓጻጺ በጽሐት። ኣብ መወዳእታ ዝተመዝገበ ውጽኢት ድማ ሜሮን ተሸመ ብውልቁ ንውድድሩ ብ3 ሰዓትን 38 ደቂቕን 25 ካልኢትን ብዝኾነ ግዜ ኣብ ሰዓት ብገምጋም 41.09 ኪሎ ሜትር ብምርጋጽ ቀዳማይ ኮይኑ ክዕወት እንከሎ፣ ኑር ኣሕመድ ዓብደልወሃብ ካብ ኣስፔኮ፣ ዳንኤል የሕደጎ፣ ዳዊት ሳሙኤል ብውልቂ፣ ናታን መድሃኔን ዓወት ክብሮም ካብ ኣስፔኮ፣ ናሆም መኮነን ካብ ኤሪቴል፣ ሚልክያስ ማእከለ ካብ ኣስፔኮ፣ ተመስገን ክብሮምን ዓወት ኣማንን ካብ ደንደን ክሳብ 10ይ ናይ መድረኽ ዓወት ኣመዝጊቦም። ኣብ ናይ ኣርባዕተ መድረኽ ዝተኻየደ ውድድር ናታን መድሃኔ ኣብ ናይ ግዜ ብ14 ሰዓትን 15 ደቂቕን 6 ካልኢትን ክመርሕ ከሎ፣ ኑር ኣሕመድ ዓብደልወሃብ ብ3 ደቂቕን 29 ካልኢት፣ ዓወት ክብሮም ብ3 ደቂቕን 40 ካልኢትን ፍልልይ ይስዕብዎ። ናታን መድሃኔ ኣብ ናይ ዓቐብ ማልያ እውን ብ10 ነጥቢ ቀዳማይ ኣሎ። ሚልክያስ ማእከለ ከኣ ቀጠልያ ማልያ ናይ ነጥቢ ብ26 ነጥቢ መሊስዋ ኣብ ሓምሻይ መድረኽ ክኣትዩ። ኑር ኣሕመድ ብ25፣ ሜሮን ተሸመ ብ20 ነጥቢ ይስዕብዎ። ብጋንታ ድማ ጋንታ ኣስፔኮ ብ42 ሰዓትን 19 ደቂቕን 21 ካልኢትን ትመርሕ ኣላ። ደንደን ብ13 ደቂቕን 29 ካልኢትን፣ ሰምበል ብ46 ደቂቕን 4 ካልኢትን ይስዕብኣ። ኣብ ተመሳሳሊ ዕለት ኣብ ሰዓታት ድሕሪ ቀትሪ፣ ተቐዳደምቲ ደቂ ኣንስትዮ እውን ኣብ መስመር ኣስመራ ማይ ደምነት በለዛ ማይ ደምነት ኣስመራ ሕምብርቲ ኣስመራ ውድድረን ኣካይደን ነይረን። ኣብ ዘካየድኦ ውድድር ከኣ በለዛ በጺሐን ክሳብ ዝምለሳ ዓባይ ጉጅለ ብሓባር ብሎኮ ጉዳይፍ ሓሊፈን። ኣብ ከባቢ ዓሻ ጎልጎል ድማ ቀዳመይቲ ኢንተርሚድየት ናይ ነጥቢ ፌበን ሃይለ ጋንታ ሰራየ ሳዋ፣ ብርኽቲ ፍስሃየ ካብ ጋንታ ጋላ ነፍሒ፣ ሮምና ጉዑሽ ካብ ጋንታ ደንደን ተዓዊተን። ኣብ ከባቢ ሕምብርቲ ተጠውየን ኣብ ምምላስ ባርዳእ ድማ ካልኣይቲ ኢንተርሚድየት ናይ ነጥቢ ሳሮን ተኽለ ካብ ጋንታ ዓራግ፣ ሮዚና ብርሃነ ካብ ጋንታ ዓራግ፣ ሲዶና ሃብቶም ካብ ጋንታ ሰራየ ሳዋ ተመራሪሐን ነጥቢ ኣመዝጊበን። ኣብ መወዳእታ ቀዳመይቲ ሮምና ጉዑሽ ካብ ጋንታ ደንደን ንውድድራ ብ2 ሰዓትን 27 ደቂቕን 51 ካልኢትን ተዓዊታ። ብርኽቲ ፍስሃየ ካብ ጋንታ ጋላ ነፍሒ፣ ፌበን ሃይለ ካብ ጋንታ ሰራየ ሳዋ፣ ናርዶስ ጸጋይ ካብ ጋንታ ደቡብ፣ ሮዚና ብርሃነ ካብ ጋንታ ዓራግ፣ ቤትኤል እስቲፋኖስ ካብ ጋንታ ጋላ ነፍሒ፣ ኤልዳና በረኸት ካብ ጋንታ ደንደን፣ ሲዶና ሃብቶም ካብ ጋንታ ሰራየ ሳዋ፣ ራሄል ዕቑባይ ካብ ጋንታ ዓራግ፣ ሞናሊዛ ኣርኣያ ካብ ጋንታ ደቡብ ክሳብ 10ይቲ ናይ መድረኽ ዓወት ኣመዝጊበን። ብሓፈሻ ማልያ ኣንበሳ ዓቐብ ብርኽቲ ፍስሃየ ካብ ጋላ ነፍሒ ብ3 ነጥቢ ክትመርሕ እንከላ፣ ኣብ ናይ ነጥቢ ቀጠልያ ማልያ ድማ ሮምና ጉዑሽ ካብ ጋንታ ደንደን ብ31 ነጥቢ ትመርሕ ኣላ። ናርዶስ ጸጋይ ካብ ጋንታ ደቡብ ብ23 ነጥቢ፣ ብርኽቲ ፍስሃየ ካብ ጋንታ ጋላ ነፍሒ ብ22 ነጥቢ ይስዕባኣ። ብሓፈሻ ብውህሉል ግዜ ከኣ ሞናሊዛ ኣርኣያ ካብ ጋንታ ደቡብ ብ10 ሰዓትን 54 ደቂቕን 30 ካልኢትን ኣብ ቅድሚት ትርከብ። ሮምና ብ11 ካልኢት፣ ናርዶስ ብ20 ካልኢት ድማ ይስዕባኣ። ብጋንታ ድማ ጋንታ ደንደን ብ32 ሰዓትን 45 ደቂቕን 51 ካልኢትን ትመርሕ ኣላ። ጋንታ ደቡብ ብ6 ካልኢት፣ ጋንታ ዓራግ ብ2 ደቂቕን 8 ካልኢትን ይስዕባኣ። ብሓፈሻ ኣብዚ ናይ ሎሚ ዓመት ዙር ዞባ ማእከል ናይ ውልቂ ተቐዳደምቲ ኣብ ጽቡቕ ብቕዓት እኳ እንተሃለዉ፣ ብፍላይ ኣብ ራብዓይ መድረኽ ዘርኣይዎ ብቕዓትን ክሳብ መወዳእታ ነጥቢ ዘመዝገቡ ዳንኤል የሕደጎ፣ ዳዊት ሳሙኤልን ከምኡውን ኣብ ሳልሳይ መድረኽ ኣብ ዓቐበት እምባትካላ ደይቡ ሓሙሻይ ብምእታው ብውህሉል ግዜ ምስ ቀዳሞት ሽዱሽተ ተሰሪዑ ዘሎ ህያብ ሃብቶምን ካብ ተዓዘብቲ ኣድንቖት ዝረኸቡ ኮይኖም ኣለዉ። ዝኸበርኩም ተኸታተልቲ ሲነማ ሰመረ፣ ድሕሪ ውድድር ምስ ዕዉታት ተቐዳደምትን ኣሰልጠንትን ዘካየድናዮ ዕላል ኣሎ፣ ናባኹም ነብሎ። ሕጂ እውን ደጊምና ሰናይ ምክትታል። ክቡራት ተኸታተልትና፣ ውድድር ደቂ ኣንስትዮ ድሕሪ ቀትሪ ኣብ ዝተኻየደሉ ናይ ራብዓይ መድረኽ፣ ሎሚ እውን ኣብ መስመር ኣስመራ በለዛ፣ ብሎኮ ጉዳይፍ ተመሊስካ ሕምብርቲ በጺሕካ ብሎኮ ጉዳይፍ ዝተዛዘመ፣ ማይ ዘሰነየ ኣብ ጎልጎል ዓሻ ጎልጎልን ኣብ መንገዲ ሕምብርትን እዩ ተዛዚሙ። ከመይ ከም ዝወዓለ ንማልያ ኣንበሳ ዓቐብ ለቢሳ ዘላ ብርኽቲ ፍስሃየ ኣዘራሪብናያ ኣለና። ፈለማ ብርኽቲ ፍስሃየ፣ እንቋዕ ሓጎሰኪ፣ ማልያ ኣንበሳ ዓቐብ ዓቂብኪ ኣለኺ። ክሳብ ራብዓይ መድረኽ ከመይ ነይሩ ውድድር? መጀመርታ ጀሚሩ ዘወድኣኒ ፈጣሪ ከመስግኖ እደሊ። ቀጺለ ጸወታ ጽቡቕ ነይሩ ብጣዕሚ፣ ብፍላይ ምስቲ ማይ ዝተሓወሶ ገለ ከዓ ሓቂ ትሓይሽ ብርትዕ ኢልና ነይሩ፣ ምስ ቁሪ ምስ ኩሉ፣ ግን ኣምላኽ ኢልና ሓንቲ ጽቡቕ ነይሩ። ውድድር ንበለዛ በጺሕኽን ክትምለሳ ከለኽን ማእከላይ ዝኾነ ገምጋም ትጓዓዛ ነይርክን። ካብ ግዜ ናብ ግዜ ግን እቲ ናህሪ እንዳወሰኸ ብምኻድ 33 ኪሎ ሜትር ኣብ ሰዓት ብምርጋጽ ከኣ ደሓን ዝኾነ ግዜ ሃሪምክን ነዚ ውድድር ዛዚምክንኦ ኣለኽን። ብሓፈሻ እቲ ጉሩብ በጺሕክን ምምጻእ ከምቲ ናይ ዝሓለፈ ሳልሳይ መድረኽ ብሬክ ኣወይ ምቁርራጽ ኣይነበሮን እሞ ከመይ ትገልጽዮ? መጀመርታ እዛ ናይ ሎማዓንቲ መድረኽ ነበረት ዳርጋ ናይ ጎልጎል ስለ ዝነበረት ምቁራጽ ዋላ እውን ብዙሕ ኣይክህሉን ኢልና ስለ ዝሓሰብና ከዓኒ ከምኡ ከዓ ነይሩ ኣይሃለወን። ኣብ ዓቕታት ተዝህሉ ምሃለወ ነይሩ ይብል ኣነ። ቀንዲ ሎማዓንቲ ግን ኣብ ስፕሪንታትን ካልእ ከዓ ሰብ ዋላ ሞልቕ ነይሩ፣ ግን ንሕና ብስፕሪንት ክትውዳእ ስለ ዝደለና ብኸምኡ ኣይሞለቐን ማለት እዩ። ሕራይ፣ ሓምሻይ መድረኽ ጽባሕ ኣብ ተካይድኦ ጊንዳዕ በጺሕካ ምምላስ ዓቐበት ዝዓብለሎ እዩ። ኣብዚ ኸኣ ማልያ ኣንበሳ ዓቐብ ለቢስኪ ኣለኺ። ነዚ ማልያ ንምዕቃብ ከመይ ተዳሊኺ ኣለኺ? ካብ ደቂ ጋንታኺ እውን ብወገንኪ እዛ ማልያ ጽባሕ እቲ ዝተረረ ዓቐበት ነጥቢ ዘውህብ እዩ እሞ ብኣኺ ወገን ከመይ ትገልጽዮ? እዛ ናይ ጽባሕ ብጣዕሚ ብፍላይ ንዓይ ከተገድሰኒ እያ፣ ምኽንያቱ ምስቲ ናይ ዓቐብ ማልያ ሒዘዮ ዘለኹ ከዓኒ ብጣዕሚ ከተገድሰኒ እያ። ናይ ደቂ ጋንታይ ሓገዝ እውን ብመውደቕቲ ይኹን ብኹሉ ዳርጋ ክልተ ሰባት ስለ ዝተረፍና ዘለና ብጣዕሚ ውሕድ ኢልና ስለ ዘለና ብጣዕሚ ቃልሲ ከድልየኒ እዩ ማለት እዩ። ንጽባሕ ብጣዕሚ ተዳልየ ኣለኹ። ኣምላኽ ይሓግዘና። ሕራይ የቐንየልና፣ ዓወት ንምነየልኪ። ንሕና እውን እዚ ሒዝክዮ ዘለኺ ብቕዓት ክትቅጽልዮን ካብ ግዜ ናብ ግዜ ብተርእዮ ዘለኺ ብቕዓት ከኣ ኩሉ ኣፍቃሪ ስፖርት ኣብ ውሽጥን ኣብ ደገን ዘሎ ይሕጎስ ስለ ዘሎ፣ ኣብ ሓጺር ግዜ ከኣ ደቂ ኣንስትዮ ሃገርና ኣብ ዝለዓለ ደረጃ በጺሕክን ክንርእየክን ተስፋ ኣለና። ብሩህ መዓልቲ። ዝኸበርኩም ተኸታተልትና፣ ዕውት ራብዓይ መድረኽን ከምኡ እውን ብውህሉል ነጥቢ ትመርሕ ዘላ ተቐዳዳሚት ጋንታ ደንደን ሮምና ጉዕሽ እውን ነዚ ናይ ሎም መዓልቲ ውድድር ኣመልኪታ እዚ ዝስዕብ መብርሂ ክትበና እያ። ሕራይ ሮምና፣ ብሓፈሻ እንቋዕ ሓጎሰኪ። ከመይ ነይሩ እዚ ውድድር ሎም መዓልቲ? መጀመርታ ነዚ ፀወታ እዚ ብሰላም ክንፍፅሞ፣ ብሰላም ክንውድእ ዝገበረና ንኽቡር ኣቦና ኢየሱስ ክርስቶስ ከመስግኖ ይደሊ። ብሰላም ኣጀሚርና ዝወዳእና ኸዓ ምስጋና የቕርበሉ። ጋንታ ደንደን ኣብ ጋንታ ጽቡቕ ዝኾነ ብዝሒ እውን ደሓን ዝኾንክን ኣለኽን። ካብ ካልኦት ጋንታ ክንሪኦ ከለና ዝበዝሕ ግዜ እውን ኣብ ምቕላስ ደሓን ኣለኽን። ጋንታ ደቡብን ንስኽን ኣብ ዓቕሚ ብዝሒ ደሓን ኣለኽን ኮይኑ ይስምዐና እሞ፣ እዚ ቁጽሪ ተቐዳደምቲ ኣብዚ ናይ ጋንታ ብፍላይ ኣብ ናይ ውልቅኽን ተደጋጋሚ እቲ ናይ ነጥቢ ኣብ ዝባን ክሎ ሞናሊዛ እውን ብጫ ማልያ ሒዛ ኣላ። ኣብቲ ናይ ጋንታ ምውህሃድ ይኹን ኣብቲ ናይ ውልቂ ተሪኦ ዘለኽን ፀወታ ብቅድሚት ናይ ምቕላስ ካብ ግዜ ናብ ግዜ ምምሕያሽ ይረአ ኣሎ እሞ እቲ ምስጢር ከመይ ትገልጽዮ? እዚ ፀወታ እኮ ሕይል ኢሉ እንድዩ። ካብ ትማሊ ናይ 6 ሰከንድ ፈሊና ነርና ናይ ሓፂር ግዜ እዩ። እዚ ክንገብር ዝገበረና ከዓኒ ናይ ጋንታይ ዓወት እዩ። ንሰን ስለ ፃዕራ እየ ከም ዝመፅእ ዘለኹ። ሳላ ናተን ጋንታ ደገፈይ ከዓ እዩ እዚ ዓወት ክረኽቦ ዝኸኣልኩ። ናተይ ጥራይ ዓወት ኣይኮነን፣ ናተን ዓወት ካልኣይ እዚ ናይ ሎሚ መድረኽ ማለት እዩ። ጽቡቕ፣ ብነጥቢ ማልያ ዓቂብኪ ኣለኺ ክሳብ ሕጂ፣ ክሳብ ራብዓይ መድረኽ፣ ጽባሕ እውን ሓምሻይ መድረኽ ዓቐበት ዝዓብለሎ ጊንዳዕ በጺሕኻ ምምላስ እዩ ዘሎ። እዛ ማልያ ጽባሕ ብዙሕ ናይ ነጥቢ ዳርጋ ኣይክህሉን እዩ። ኢንተርሚዲየት ኣብ መወዳእታ ብዝተመዝግብኦ ነጥቢ ኣብ ዓቐበት ኣብ ናይ መወዳእታ መድረኽ ብሮኮ ቤተ ገርጊስ ዝዛዘም ግን ንነጥቢ እንኮላይ ስለ ዝሕሰብ ኣብዚኣ ከመይ ጸቒጥኪ ክትሰርሒ ኢኺ? እዚ ናይ ጽባሕ ፀወታ ኣመና ትርር ኢላ እንድያ ናይ ጊንዳዕ ምዃና፣ ግን ብዓቕምና ኣምላኽ ኣኽሎ ይሃበና። ምስ ጋንታይ ጽዒርና ክንወፅእ ኢና፣ ክንዕቅባ ኢና እዚኣ ማልያ ከዓ ድብል ርእሰ ተኣማምነት ኣለኒ። ጽቡቕ፣ እሞ ንሕና እውን ዓወት ንምነየልኪ ሮምና። ኩልኽን ተቐዳደምቲ ካብ ግዜ ናብ ግዜ ትርእዮ ዘለኽን ብቕዓት ዝነኣድ እዩ። ካብዚ ንላዕሊ ጸቒጥክን ተሰሪሕኽን እውን ኣብ ዝለዓለ ደረጃ ከም ትበጽሓ እምነትና እዩ። ንሕና እውን ጽባሕ ኣብ ተካይድኦ ውድድር ዓወት ንምነየልኪ። የቐንየልና። ሕጂ እውን ካልኣይ ኣሰልጣኒ ኮይኑ ናዛ ጋንታ ኣብ ስራሕ ዝርከብ መርሃዊ ክብሮም፣ ናይ ቀዳማይ ኣሰልጣኒ ዮሴፍ ተኽላይ ንትምህርቲ ካብ ሃገር ወጻኢ ስለ ዝርከብ ባዕሉ እዩ ናይ ደቂ ተባዕትዮን ደቂ ኣንስትዮን መሳርሕቱ ኮይኑ ዝኣልያ ዘሎ። ብሓፈሻ ውድድር ደቂ ኣንስትዮ ከመይ ከም ዝገልጾ እውን ሓበሬታ ክበና እዩ። ሕራይ ከመይ ነይሩ ውድድር ተቐዳደምቲ ደቂ ኣንስትዮ? መጀመርያ ነዚ ዕድል የመስግን። ሕራይ መርሃዊ፣ እስኻ መካኒክ ናይ ጋንታ ደንደን ኢኻ። ኣብዚ እዋን እዚ ግን ከም ኣሰልጣኒ ኮይንካ ንክልቲኡ ጾታ ዓበይትን ትሕቲ 23 ዓመት ደቂ ተባዕትዮን ደቂ ኣንስትዮን መሪሕኻ ኢኻ ንዙር ዞባ ማእከል ኣቲኻ ዘለኻ። ኣብዚ ሎም መዓልቲ ክካየድ ዝወዓለ ውድድር ተቐዳዳሚት ናትካ ሮምና ጉዕሽ ናይ መድረኽ ተዓዋቲት ኮይና ኣላ። ሒዛታ ዝቐነየት ቀጠልያ ማልያ እውን ኣውሒሳታ ኣላ። ብሓፈሻ ጋንታኹም ሒዛቶ ዘሎ ኣቃውማ ዘለውኦ ኩሉ ከመይ ትገልጾ? መጀመርያ ነዚ ዕድል የመስግን። ወዚ ናይ ሎም ዓመት ዙር ኣዝዩ በዳህን ከቢድን እዩ። ቀጺለ እዛ ናይ ጋንታና ብኩሉ መለክዒ ዝተሰሪዓን ሙሉእ ልምምድ ገይራ እያ ኣትያ ኣብቲ ውድድር። ከም ዝሓሰብናዮ ከዓ ኣብታ ናይ ቀዳመይቲ ስቴጅ ናይ ቀጠልያ ማልያ ዓቂብና ወፂና ማለት እዩ ብሮምና ጉዕሽ። ኣብ ዝቕፅል ካልኣይ መድረክ ግን እታ ምኩርትን ሓያልን ተቐዳዳሚት ኣድያም ዳዊት ብዘጋጠማ መውደቕቲ ካብቲ ውድድር ወፃኢ ኮይና ኣላ ማለት እዩ። ሕጂ ነታ ንጋንታና ዓብዪ ሃስያ እዩ። ብቕድሚኡ እውን ሶፋኒት ኣቤል እውን ኣብ ናይ ዳማርያም ወዲቓ ካብ ውድድር ወፃኢ ኮይና እያ ማለት እዩ። ሕጂ ብዝኾነ ብኣርባዕተ ውድድር ኢና ነዚ ውድድር ነካይዶ ዘለና። ኣብቲ ናይ ብጫ ማልያ ብኣድያም ዳዊት ኢና እቲ ክሳይ ክብሪ ወይ እቲ ማልያ ክንውንን ስትራተጂ ሒዝና ኣቲና። ናይ ኣድያም ኣብቲ ፀወታ ዘይምህላው ንጋንታና ሃስያ እዩ። ኮይኑ ተሪፉ ግን ኣብታ ቀጠልያ ማልያ ግን ንኩለን ተፃወተይ ኣብታ ቀጠልያ ማልያ ዓቂብናያ ወይ ወኒንያ ክንወፅእ ኣበርቲዕና ንሰርሕ ኣለና። ዋላ ኣብቲ ናይ ጋንታ እውን ስጋ ሕጂ ኩሉ ዓቂብና ንኸይድ ኣለና። ኣብታ ቀጠልያን ናይ ጋንታን ዓቂብና ንኸይድ ኣለና ማለት እዩ። ኣብ ዝቕፅል እውን ዓቂብናያ ቀጠልያን ናይ ጋንታን ተዓዊትና ኣለን ክንወፅእ ኸ ዝከኣለና ክንገብር ኢና ማለት እዩ። ሕራይ መርሃዊ፣ ኣብ ናይ ግዜ እውን ሮምና፣ ሕራይ፣ ኣብ ናይ ግዜ ውድድር እውን ሮምና ብዙሕ ኣይኮነትን፣ ብ11 ካልኢት እያ ተፈልያ ዘላ ካብ ተቐዳዳሚት ጋንታ ደቡብ ሞናሊዛ ኣርኣያ። ስለዚ እዚ ናይ ግዜ ኸ ብመን ተቐዳዳሚት ኢኹም ኣብቲ ውድድር ዘቒጥኩም ክትሰርሕሉ ወይ ከዓ ሮምና ኣብ ናይ ቀጠልያ ማልያ ተሸላሚት ኮይና ኣላ፣ መሪሓ ነዚ ውድድር። ኣብቲ ናይ ግዜ ከምዚ ተጋጊምና ንገልጾ ዘለና እውን ብ11 ካልኢት እያ ተፈልያ ዘላ። ከምኡ እውን ኣብ ናይ ጋንታ ብ6 ካልኢት እዩ ዘሎ ፍልልይ። እዝን ካልእን ኣረኣኢኹም ምስቲ ኣርባዕተ ተቐዳደምቲ ዘለዋኹም ነቲ ውድድር ከተወሃህዶ ከመይ ይኸደልካ ኣለዎ ትርሺ? እወ፣ ኩሉ ሻዕ ዝኾነ ተጻዋታይ ይኹን ዋላ ኣሰልጣኒ ንሓደ ውድድር ክዕወተሉ ኢሉ እዩ ዝኣቱ። ንሕና ኸ ከም ዝኾነ ኣሰልጣኒ ወይ ከም ተጻወቲ መጠን ክንዕወተሉ ኢልና ኢና ንኣቱ ማለት እዩ። እቲ ኣብቲ ናይ ብጫ ማልያ ብ11 ሰከንድ ተፈሊና ኣለና። ብጋንታ እውን መሪሕና ኣለና ማለት እዩ። እዚ እውን ኢድና ከይሃብና ንኹሉ ክንዕወተሉ ኢና ንሕና ክንኣቱ ማለት እዩ። ምናልባት እተን ኣርባዕተ ተጻወቲ ዋሕዲ ኣለወን፣ ግን ዝተኻኣለና መጠን ዋላ በዓል ራሄል ዘርእሰናይ፣ ሚለና ያፌት ካብቲ ናይ GC ናይ ብጫ ማልያ እውን ብዙሕ ስለ ዘይተፈንተታ ብዝኾነ ኢድና ከይሃብና ኣብ ኩሉ ክንዕወተሉ ክንፍትን ኢና ማለት እዩ። ኣይዕወተሉን ኢልካ እንድሕር ትኣቱ ኣለኻ፣ ኦሮማይ ከይኣተኻ ተሳዒርካ ኣለኻ ማለት እዩ። ንተጻወትኻ ሞራል ኣስኒቕካ፣ ምኽሪ ሂብካ፣ የቲኻዮን ዘይትዕወተሉ መንገዲ የለን። ንሕና ኸኣ ልክዕ ከምቲ ንጽዕሮ ዘለናስ ክንዕወተሉ ምዃንና እየ ዝኣምን። እዘን ተጻወቲ ሒዘንኦ ዘሎ ቁመና ኸኣ ዘዕውተን ብቕዓት ሒዘን ኣለዋ። እንሻላ ተዓዊተን ክወጻ ኸኣ ናይ ኩልና ጻዕሪ እዩ። ኣምላኽ ይሓግዘና ማለት እዩ። ሓምሻይ መድረኽ ኣስመራ ጊንዳዕ ኣስመራ፣ ዓቐበት ዝዓብለሎ ቁልቁለት፣ ተሪር ቁልቁለት ክወርዳ እየን። ከምኡ እውን ኣብ ምድያብ ተሪር ዓቐበት ክድይባ እየን። ኣብ ናይ ዓቐበት እዘን ኣርባዕተ ተቐዳደምትኻ ከመይ ትገልጸን? ኣብ ዓቐበት ዘለወን ተመኩሮ ከምኡ እውን ዓቕሚ? እወ፣ ካብተን መወዳድርተን ዘይሓምቃን እየን። ሰሪሕናሉ ኢና፣ ዘሰክፍ ክሳይ የብለይን። ወላ ሓንቲ ዘጸግመን የለን። ነዚ ውድድር ካብ በዲሀንኦ ከም ዝወጻ እየ ዝኣምን። ክውድኦ እየን፣ ካብ ዋላ ሓንቲ ጸገም ዝበሃል ነገር የብሉን። ብቕዓተን ይኹን ዘለወን ርእሰ ተኣማንነት ሙሉእ እዩ ማለት እዩ። ነዚ ኣብ ግምት ምእታው ከዓ ማለት ብኮንፊደንስ ወይ ብርእሰ ተኣማንነት ይዛረብ ማለት እዩ። ብለይ ቀላዕለ ማለት እየ። ሕራይ ወትርሺ፣ ከም ንገልጾ ቀጻሊ ጋንታ ደንደን ዳርጋ ብዓብላል እያ ትዕወት ነይራ ኣብ ዝኾነ ውድድር ክንብሎ ንኽእል ኢና። ብፍላይ ከኣ ኣብ ዙር ዞባ ማእከል ኣብዚ ናይ ሎሚ ዓመት ግን ክሳብ ራብዓይ መድረኽ ብጸቢብ ዝኾነ ብ6 ካልኢት እዩ ትፍልልይ ዘሎ። ካብ ግዜ ናብ ግዜ ከኣ ንኣሽቱ ተቐዳደምቲ መጻ ኣለዋ፣ ኣብ ሰራይር ሳዋ ኣለዋ ንኣሽቱ ተቐዳደምቲ፣ ከምኡ እውን ኣብ ናይ ደንደን ኣባኹም እውን ጁኒየር ዝኾና ኣለዋ። ሓዳሽ ምስ ተካእቲ ናይ ሰራይር ሳዋ እውን ክለይ ሳዋ ኣለዋ። ተራ ናይዘን ንኣሽቱ ተቐዳደምቲ ምስተን ምኩራት ምጽዋተንን ምትኽኽአንን ከመይ ትገልጾ ኣለኻ? ወቲ ምትኽኻእ ዘሎን ዝነበረን እዩ። ምናልባት ግን ኣብታ ኣቐዲምካ ዝሓተትካኒ፣ ልክዕ እቲ ጋግ ጸቢብ እዩ ዘሎ። ከም ኣቐዲመ ዝጠቐስክዎ ክልተ ተጻወቲ ካብ ዝጸወታ ወጻኢ ኮይነን ኣለዋ ማለት እዩ። ኣድያም ዳዊት ከምኡ እውን ሶፋኒት ኣቤል ማለት እዩ። ናይዚአን ኣብ ግምት ምእታው እቲ እሰን ነታ ጋንታ ከርብሓኣ ዝኽእላ ወይ ክጻወትኦ ዝኽእላ ዝነበራ ታራ ስኢና ኣለና ማለት እዩ። እዚ ንወዲ ከምኡ እውን ኢኻ ነቲ ጋግ ቅድሚ ሕጂ ነንጽፈለን ዝነበርና ክጸልዎ ክኢሉ ማለት እዩ። ኣብተን ምትካእ ዝበልካዮ ከዓ ንሕና ንኣሽቱ ተጻወቲ እውን ዝጠመትናየን ኣለና። እቲ ልክዕ ከምቲ ጎስጓስን ሓበሬታን ሚኒስትሪ ምክልኻል ገዚፍ ወፍሪ ዝገብሮ፣ ንሕና እውን ነተን ንኣሽቱ ዳዕበና ወይ ዳሰልጠንታን ነተን ዓበይቲ ከም በዓል ኣድያም ድየን ዋላ ካልኦት ንዐን ዝትክአን መንገዲ ንፈጥር ኣለና፣ ኣብ ስራሕ ከ ኣለና ማለት እዩ። ጽቡቕ ትርሺ፣ ኣብ ሳልሳይ መድረኽ ከም ዝተዓዘብናዮ ናይ ጁኒየር ተቐዳዳሚት ሚዛን ሃብተስላሴ ናይ መድረኽ ተዓዋቲት ኮይና ካብ መወዳድርታ ተፈልያ ተዓዊታ። ናርዶስ ጸጋይ እውን ናይ ጁኒየር ተቐዳዳሚት እያ። ኣብ ቻምፒዮን ኣፍሪቃ ተሳቲፋ ናይ ጽርግያ ቻምፒዮን ኣፍሪቃ እያ እዛ ተቐዳዳሚት እዚኣ። ኣብ ጋንታ ደቡብ ብሓፈሻ ብዙሕ ንኣሽቱ ተቐዳደምቲ መጻ ኣለዋ። ከምኡ እውን ኣብ ናይ ግዜ ሞናሊዛ ኣርኣያ እያ ትመርሕ ዘላ። ጋንታ ደንደን ኣብዘን ንኣሽቱ ተቐዳደምቲ ናይ ደቡብ ዝመጻ ዘለዋን ምስቲ ንስኹም ሒዝኩሞ ዘለኹምን ከመይ ትገልጸን ኣለኻ? እቲ ንኣሽቱ ተቐዳደምቲ ምስተን ዓበይቲ ምጽዋተን፣ እዚ ኩሉ ኣጣሚርካ ምትኽኻእ ናይ ተቐዳደምትና ከመይ፣ እዘን ንኣሽቱ ተቐዳደምቲ ኣምጺአንኦ ዘለዋ ብቕዓት ከመይ ትገልጸን? እዎ፣ እዚ ዘሐጉስ ነገር እዩ ማለት እዩ። እዚ ኸዓ ናይ ሙሉእ ወይ ናይተን ዋላ ብደረጃ ሃገር ኣፍካ መሊእኻ ትዛረበሉ ማለት ናይ ሙሉእ ጻዕሪ እዩ። ማለት እዘን ንኣሽቱ ተጻወቲ ዝመጻ ዘለዋስ ምናልባት ንደንደን ዝስዕራ ወይ ንደቡብ ዘይኮነ ወይ ንኻልእ ጋንታ ዘይኮነስ ንሃገር ዝውክላ ክሳዕ ዝኾና እዘን ንኣሽቱ ይፈርያ ብምህላወን ኣነ ሕጉስ እየ ማለት እዩ። ሰን ጥራይ ዘይኮነ ኣብኡ ከይተሓጽረ ካልኦት እውን ከመጻ እሞኒ ጽባሕ ንግሆ ንሃገርና ኣብ ዓወት ከግዝማ ባንዴራ ከንበልብላለ እየ ዝትምነ ማለት እዩ። ብጣዕሚ ዘሐጉስ እዩ። ኣብዚ ጥራይ ከይተሓጽረ ዋላ ካልኦት ተጻወትቲ እውን ክመጻና ድሌተይ እዩ ማለት እዩ። ዝያዳ ኸዓ ንሰርሓሉ ኣለና፣ ዋላ ኣብ ደረጃ ሃገር ኣቓልቦ ተገይሩሉስ ንስርሓሉ ዘሎ ማለት እዩ። እዚ ብጣዕሚ ጽቡቕ እዩ፣ ተስፋ ድህብ እዩ። ንሕና እውን ተስፋ ድህበና ንቐጻሊ እውን ከም ተካእቲ ተስፋ ድህብ ወይ ከዓ ነታ ሃገር እቲ ሒዛቶ ዘላ ክብሪ ብደቂ ኣንስትዮ ዝቕጽል ኮይኑ ይስምዓኒ ማለት እዩ። ሕራይ ውትርሺ፣ ተራ ሱዛን ፍስሃየ ናይ ጋንታ ደቡብን ኣድያም ዳዊት ናይ ጋንታኹምን ኣብዚ ውድድር ዙር ዞባ ማእከል ዘይምህላው ነቲ ውድድር ኣፍኪስዎ ዶ ዋላ ጽቡቕ ኣሎ ትብል? ምኽንያቱ 33 ኪሎ ሜተር ኣብ ሰዓት ሎም መዓልቲ ተዛዚሙ ኣሎ። እዘን ተቐዳደምቲ እውን ዝበዝሓ ጁኒየር እየን እንተ ደኣ ርኢናየን፣ ጽቡቕ ዝኾነ ብቕዓት እውን ምንቅስቓስ ይገብራ ኣለዋ። ብሓፈሻ ኣብቲ ምትኽኻእ ኢና ንዛረብ ጸኒሕና። ተራ ኣድያምን ሞናሊዛን ዘይምህላው ከመይ ትገልጾ? እወ፣ ልክዕ እዩ። ምናልባት ክልቲኤን ከም ንፈልጦ ክልቲኤን ኣብ ጋንተን ጸለውቲ እየን። ከምኡ ስለ ዝኾነ ብፍላይ ኣብ ጋንታና ክዛረብ ተኾይነ እቲ ናይ ሱዛን ሓያል ተቐዳዳሚት እያ። ዘምጻቶ ሪዛልት እውን ኣብዚ ናይ ኣፍሪቃ ርኢና ኣላ ማለት እዩ። እሳ ዘይምህላው ንጋንታ ደቡብ ክሳራ እዩ ማለት እዩ። ኣብ ጋንታና ወኪለ ክዛረብ ተኾይነ ግን ኣድያም ዳዊት ብልክዕ ብደይ ቃል ዓለም ዓቢ ሃጓፍ ተፈጢሩ ማለት እዩ። እሳ ዘይምህላው ንጋንታናስ ዓቢ ሃስያ እዩ። እሱ እዩ ኸዓ ቅድሚ ሕጂ ምናልባት ደቓይቕ ንኸስቦ ነበርና ወይ ልዕሊኡ ንኸስቦ ነበርና ናብ ሽዱሽተ ምናልባት ወሪዱ ኣሎ ማለት እዩ። ምናልባት ናይተን ዘለዋ ታራ እውን ኣቃሊልካ ዝረአ ኣይኮነን። ናይ ኣድያም ጽልዋ ግን ብዘይ ቃል ዓለም ኩሉ ሰብ ዝፈልጦ እዩ። እሳ ዘይምህላው ቁሩብ ሃሲና እዩ ማለት እዩ። ጽቡቕ፣ መርሃዊ፣ ኣብ ማልያ ኣንበሳ ዓቐብ ብርኽቲ ፍስሃየ ናይ ጋንታ ጋላ ነፍሒ ብ3 ነጥቢ ሒዛታ ኣላ። እቲ ዝበዝሐ ነጥቢ ዝወሃቦ እውን ኣብ ናይ ሓምሻይ መድረኽ ጊንዳዕ በጺሕካ ምምጻእ እዩ። ኣብዚ ናይ ዓቐበት ኣንበሳ ዓቐብ ከመይ ትሪኦ? ወዳ ማለት ከምቲ ዝበልኩ ዓንተው እዩ። ዋላ ኣብዚ ናይ ዓቐብ እውን ንሕና ኢድና ኣጣሚርና ንሪእየሉ መንገዲ የለን ማለት እዩ። ብዘለና ናይ ዓቐብ ተጻወትቲ ኣለዋና፣ ንዕበአን እውን ነቲ ዝያዳ ካተጎሪ ሒዙ ዘሎስ በዚ ናይ ካብ ጊንዳዕ ኣስመራ ዘሎ እዩ። ንሕና ኸ እንታይ ስትራተጂ ሒዝና ክንኣቱ ደሓን፣ ንግዜኡ ዕቀበታት ኣለኒ፣ ግን ክንዕወተሉ ዘድልየና ስትራተጂ ሒዝና ክንኣቱ ኢና። ክንዕወተሉ ኸ ተስፋ እገብር ማለት እዩ። ሕራይ መርሃዊ፣ እስከ ንእግረ መንገድና ተራ ደቂ ተባዕትዮ ጋንታ ደንደን ከመይ ትሪኦ? ጋንታ ኣስቤኮ ኣብዚ ዙር ዞባ ማእከል ገና ራብዓይ መድረኽ ከለና ጥራይ ብዓብላሊ ዝኾነ ውጽኢት ብውልቅን ብጋንታን ይዕወትሉ ኣለዉ እሞ፣ ከመይ ትሪኦ እዚ ኣምጺኦሞ ዘሎ ጋንታ ኣስቤኮ ብቕዓትን እዘን ካልኦት ጋንታታት ብድሕሪኦም ተሰሪዕኹም ዘለኹም ዘሎ ናይ ግዜ ክሳራ እስከ ኣብዚ ኸ እንታይ ትብሎ ኣለካ? እወ፣ እቲ ውድድር ሓያል እዩ። ምናልባት ኣስቤኮ መርሑና ኣለዉ። ዝመጽእ ውድድር እውን እንታይ ይመጽእ ኣይንፈልጥን። ለውጥታት ክመጽእ ይኽእል እዩ። ብዛዕባ ስጋዕታ ናይ 0 ሰዓት ንሕና ኢድና ኣይንህብን ኢና። ክንቃለስ ኢና፣ ዝከኣለና ክንገብር ኢና ማለት እዩ። ምናልባት ግን፣ ምናልባት ደንደን ጎዲላ ወይ ገለ ክንብል ብዙሕ ከጸግመኒ እዩ። ከመይ ተልካኒ፣ ኣርባዕተ ተጻወቲ ሓሚሞምና፣ ጳውሎስ ገብረ ሚካኤል፣ ኖቤል፣ ናኦድ፣ ብዝተፈላለየ ምኽንያት ብመውደቕትን ብሕማምን ስለ ዝጎደሉና፣ ምናልባት ኣብቲ ናይ ጋንታ ተወዳዳርነት ብመጠኑ ጎዲልና ኣለና ማለት እዩ። እዚ ተሪፍና ዘሎ ውድድር ከኣ ንኽብሪ ማልያና ክንቃለስ ምዃንና ኢና ዝኣምን፣ ክንቃለስ ኢና ከኣ። ተሳዒርና ወይ ኢልና ኢና ኢድና ንህበሉ መንገዲ የለን። ስጋዕታ ናይ 0 ሰዓት ክንቃለስ ኢና። ወይ ዝኾነ ከኣ ወይ ኣብቲ ናይ ዓቐብ ድዩ ዋላ ኣብቲ ናይ ብጫ ማልያ እውን ክንቃለስ ኢና፣ ክንፍትን ኢና ማለት እዩ። ሕራይ፣ ዘይተባህለ እንተሎ ክትብሎ ዘለካ ዕድል ክበካ። በቃ ምስጋና ኣለኒ ጎስጓስን ሓበሬታን ሚኒስትሪ ምክልኻል ኩሉ ዝከኣሎ ወፍሪ ገብር እዩ። በዚ ኣጋጣሚ እዚ ኸኣ የመስግን ማለት እዩ። ንኣባላት ክለብ ደንደን፣ ንኹሎም ሓለፍትና ካብ እግርና ከይተረፉ ብቴሌፎን ይኹን ብኣካል ዳመፁ ወይ ዳደወሉ ደተባብዑና ከዓ የመስግን ማለት እዩ። የቐንየለይ። ሕራይ፣ የቐንየልና መርሃዊ ክብሮም ወዲ ትርሺ ስለቲ ሰፊሕ መግለጺ ንሰማዕቲ ዝሃብካዮም። ንሕና እውን ብሽም ተኸታተልቲ ሲነማ ሰመረ፣ ዝኸበርኩም ተኸታተልትና፣ ሓምሻይ መድረኽ ናይ ዙር ዞባ ማእከል ሒዝናልኩም ክሳብ ንቐርብ ኣብ ዝመጽእ መደብና፣ ንሕና እውን ስለቲ ምሳና ምጽናሕኹም ነመስግን።